ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ፍልስጤማውያን ካብ ቃዛ ንኽወፁ ዝግበር ዘሎ ድፍኢት ምኹናና፣ ሶማል ኢትዮጵያ ምስ ሶማልላንድ ዝገበረቶ ውዕል ዝነጽግ ሕጊ ምጽዳቓ፣ ፕሬዚደንት ሶማል ሓሰን ሼክ መሕሙድ ናብ ኤርትራ ምምርሑ፣ ሚኒስተር ምክልኻል ሶማሊላንድ ነቲ ስምምዕ ዘለዎ ተቃውሞ ንምግላጽ ካብ ስልጣኑ ምእላዩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብክብሪ ይዕድመኩም። ኣብ ማእከላይ ምብራቕ ዑደት ዘካየድ ዘሎ ጸሓፊ ክፍሊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ ፍልስጤማውያን ካብ ቃዛ ክወፁ ጸቕጢ ክግበረሎም የብሉን፣ ኩነታት ምስ ፈቐደ ድማ ናብ ገዝኦም ክምለሱ ክፍቀደሎም ከም ዘለዎም ኣተሓሳሲቡ። ሚኒስተር ብሊንከን ገለ ሚኒስተራት እስራኤል ፍልስጤማውያን ኣብ ካልኦት ከባቢታት ክሰፍሩ ከም ዘለዎም ንዝገልጽ መግለጺታቶም ኮኒኑ ኣሎ። ብሊንከን ነዚ መግለጺ ዝሃበ ኣብ ሰሜናዊ ቃዛ ኣብ ዝርከብ ማዓስከር ስደተኛታት ብዓሰርተታት ዝቑጸሩ ሰባት ከም ዝተቐተሉ ዝገልጽ ጸብጻባት ድሕሪ ምውጽኦም እዩ። ካብ ጀባልያ ዝተረኽበ ተንቀሳቓሲ ስእሊ ሬሳታት ኣብ ፍርስራስ ሓደ ዝዓነወ ህንጻ ተደፊኦም ከም ዘለዉ ዘርኢ እዩ። ብዙሓት ካብኣቶም ደቂ ኣንስትዮን ህጻናትን ይርከብዎም። ሰራዊት እስራኤል ብዛዕባ እቲ ጸብጻብ ክሳብ ሕጂ መልሲ ኣይሃበን። ኣብ ዝሓለፈ መዓልቲ ኣብ ደቡባዊት ከተማ ካሃን ዩኑስ እውን ልዕሊ 60 ፍልስጤማውያን ከም ዝተቐትሉ ክግለጽ ጸኒሑ ኣሎ። እስራኤል ኣንጻር ሓማስ ኩናት ካብ እትጅምር ንድሓር ንማዓስከር ጀበልያ ብዙሕ ግዜ ከም ዝደብደበት ይፍለጥ። ኣብ ቃዛ መብዛሕትኦም ደቂ ኣንስትዮን ህጻናትን ዝኾኑ ልዕሊ 22,000 ሰባት ከም ዝተቐትሉ ብሓማስ ዝካየድ ሚኒስትሪ ጥዕና ቃዛ ይሕብር። ኣብ ውሽጢ 24 ሰዓታት ደብዳብ እስራኤል ብውሕዱ 113 ሰባት ከም ዝሞቱ ድማ ጸብጻባት ይሕብሩ። ብሊንከን ብሰንበት ሲቪል ፍልስጤማውያን ኩነታቶም ኣብ ዝፍቀደሉ እዋን ቀልጢፎም ናብ መረበቶም ክምለሱ ኣለዎም ኢሉ። ዘይከኣል እንተኾይኑ ድማ ካብ ቃዛ ክወፁ ጸቕጢ ክግበረሎም ከም ዘይብሉ ኣተሓሳሲቡ። ሚኒስተር ፋይናንስ እስራኤል ቤዛላል ስሞትሪች ፍልስጤማውያን ካብ ቃዛ ለቒቖም ክወፁን ነቲ በረኻ ከልምዕዎ ተኽእሎ ንዘለዎም እስራኤላውያን ክፉት ክገብርዎን ጻውዒት ኣቕሪቡ። ከምኡውን ሚኒስተር ሃገራዊ ድሕነት እቲ ሃገር ኢታማር ቤንጌቪር ኣብዚ ሰሙን ነበርቲ ቃዛ ናብ ስደት ከምርሑ ምትብባዕ ሓደ ኣካል መፍትሒ ናይ ቅልውላው ከም ዝኾነ ተዛሪቡ ነይሩ እዩ። ካብ መንግስቲ እስራኤል ዝወፀ ወግዓዊ መግለጺ ነበርቲ ቃዛ ኣብ መወዳእታ ናብ ገዝኦም ክምለሱ ከም ዝኽእሉ እኳ ዝእንፍት እንተኾነ ብኸመይን መዓስን ከም ዝከኣል ግን ዛጊት ኣይተነጸረን ኣሎ። እዚ ከምዚ ኢሉ እንከሎ ድማ ኩነታት ቃዛ እናኸፍአ ይቕጽል እዩ ዘሎ። ሰበ ስልጣን ጥዕና ትካላት ሕክምና ውሑስ ከም ዘይኮነ ሓቢሮም። ሰለስተ ኣህጉራውያን ጉጅለታት ሕክምናዊ ሓገዝ እስራኤል ናይ ውፁእ ትእዛዝ ካብ እትሕልፍ ንድሓር ካብቲ ኣብ ማእከላይ ቃዛ ዝርከብ ሆስፒታል ኣልኣቕሳ ከም ዝወፁ ኣፍሊጦም ኣለዉ። ወኪል ቤት ጽሕፈት ምውህሃድ ሰብኣዊ ጉዳያት ውድብ ሕቡራት ሃገራት ንቢቢሲ ኣብ ዝሃቦ መግለጺ በዚ ምዕባለ ኣመና ከም ዝተሻቐሉ ገሊጻ። ሓላፊ ውድብ ጥዕና ዓለም ዶክተር ቴድሮስ ኣድሓኖም ብወገኑ ልዕሊ 600 ሕሙማትን ሰራሕተኛታት ጥዕናን ካብቲ ሆስፒታል ክወፁ ከም ዝተገደዱ ገሊጹ። ሚኒስትር ወጻኢ ጉዳያት ኣሜሪካ ኣንቶኒ ብሊንከን ናብ ማእከላይ ምብራቕ ዝገብሮ ዘሎ ምብጻሕ ኣብቲ ዞባ ወጥሪ እናወሰኸ ኣብ ዝኸደሉ ዘሎ እዋን ኮይኑ ኩናት ቃዛ ናብ ካልእ ከባቢታት ክሰፍሕ ይኽእል እዩ ዝብል ስክፍታታት ብምህላው ከም ዝኾነ እውን ተገሊጹ ኣሎ። ሳልሕ ኣልዓሩሪ ዝተባህለ ላዕለዋይ በዓል ስልጣን ሓማስ ዝሓለፈ ሰሙን ሰሉስ ኣብ ደቡባዊ ክፋል ቤይሩት ርእሰ ከተማ ሊባኖስ ብእስራኤል ከም ዝተፈጸመ ብዝተነገረሉ መጥቃዕቲ ምስ ካልኦት ሽዱሽተ ሰባት ከም ዝተቐትለ ዝዝከር እዩ። ፕሬዚደንት ናይታ ብጉዳይ ምስ ሶማሊላንድ ዝተፈራረመ ስምምዕ ምስ ኢትዮጵያ ኣብ ወጥሪ ኣትያ ዘላ ሃገረ ሶማል ዝኾነ ሓሰን ሼክ ማሕሙድ ኣብ ውሽጢ ሒደት ኣዋርሕ ሳልሳይ ግዜኡ ንዝኾነ ወግዓዊ ምብጻሕ ንምክያድ ናብ ኤርትራ ኣስመራ ኣትዩ። እቲ ሎሚ ኣብ ርእሰ ከተማ ኣስመራ ዝኣተወ መራሒ ሶማል ኣብ ኤርትራ ንኽንደይ መዓልታት ክጸንሕ ምዃኑ ብዕሊ እኳ እንተዘይተገለጸ ኣብ ዝተፈላለየ ጉዳያት ኣተኲሩ ምስ ፕሬዚደንት ኢሳያስ ክዘራረብ ምዃኑ ግና ብመንገዲ ቤት ጽሕፈቱ ኣብ ዝተዘርግሐ መግለጺ ሓቢሩ ኣሎ። ኣብዚ ዝሓለፈ ቀረባ መዓልታት ኢትዮጵያን ሶማሊላንድን ብጉዳይ ኣፍ ደገ ባሕሪ ሰነድ ምርድዳእ ድሕሪ ምፍራመን ሶማል ነዚ ብምቅዋም ምስ ኢትዮጵያ ኣብ ዲፕሎማስያዊ ወጥሪ ክትኣቱ ዝተረኣየት ኮይና ልኡላውነታ ኸኣ የሕሊፋ ከም ዘይትህብ ዕላዊ ገይራ እያ። ኣብ ከምዚ ወጥሪ ዝመልኦ ኩነታት እዩ ኸኣ ፕሬዚደንት ሃገረ ሶማል ሓሰን ሼክ ማሕሙድ ናብ ኤርትራ ኣምሪሑ ምስ ሰብ መዘተ ሃገር ክዘራረብ ምዃኑ ዕላዊ ገይሩ ዘሎ። ነዚ ምብጻሕ ብዝምልከት ኣብቲ ብመንገዲ ቤት ጽሕፈት ፕሬዚደንት ሶማል ዝተዘርግሐ መግለጺ ከም ዝሕብሮ ፕሬዚደንት ሶማል ሓሰን ሼክ ማሕሙድ ናብ ኣስመራ ምብጻሕ ኣብ ዘካየደሉ እዋን ኣብ ንኽልቲአን የሕዋት ሃገራት ዘገድስ ክልተኣዊ ጉዳያት ምስ ፕሬዚደንት ኢሳያስ ክዘራረብ ምዃኑ እቲ ጽሑፍ ይጠቅስ። ሚኒስተር ምክልኻል ሶማሊላንድ ኣብዲጋኒ ማሕሙድ ኣታየ ነቲ ብኢትዮጵያን ሶማሊላንድን ዝተኸተመ ናይ ምርድዳእ ስምምዕነት ብምቅዋም ብወለንትኡ ካብ ስልጣኑ ከም ዝተኣልየ ኣፍሊጡ። ቅድሚ ሓደ ሰሙን ብ1 ጥሪ ኢትዮጵያ ምስታ ካብ ሶማልያ ተፈንጭላ ናጽነታ ዝኣወጀት ግን ከኣ ዓለም ለኻዊ ተፈላጥነት ዘይረኸበት ሶማሊላንድ ወደብ ንኽህልዋ ናይ ምርድዳእ ስምምዕ ፈሪማ እያ። እቲ ስምምዕ ከኣ ንኢትዮጵያ ንልምዓትን ወደብን ወተሃደራዊ መዓስከራትን ዝውዕል 20 ኪሎ ሜትር ገማግም ባሕሪ ክትረክብ ዘኽእላ ምዃኑ እዩ ዝግለጽ። ሶማሊላንድ ድማ ኣብ መንገዲ ኣየር ኢትዮጵያ ብጽሒት ክህልዋ ምዃኑ ተገሊጹ ነይሩ እዩ። ነዚ ዝተገብረ ስምምዕ ዝተቃወመ ሚኒስተር ምክልኻል ሶማሊላንድ ብተሪር ብምንቃፍ ካብ ስልጣኑ ክወርድ ወሲኑ ከም ዘሎ ዕላዊ ገይሩ። እዚ ሚኒስተር ምክልኻል ካብቲ ንስምምዕ ሶማሊላንድን ኢትዮጵያን ዝቃወም ሰልፍታት ዝረኣየሉ ዘሎ ሓደ ካብ ዞባታት ሶማሊላንድ ዝውለድ ኮይኑ፣ ነቲ ስምምዕ ዘለዎ ተቃውሞ ድማ ምስ ተፈረመ እዩ ገሊጹ። እቲ ስምምዕ ብመንግስቲ ሶማል ብትሪ ዝተነቕፈ ኮይኑ፣ ኣብ ገለ ከተማታት ሶማል እውን ነቲ ስምምዕ ዝኹንን ተቃውሞታት ተኻይዱ እዩ። ኣብ ርእሰ ከተማ ሶማሊላንድ ሓርጌሳ ግን ነቲ ስምምዕ ዝድግፍ ናይ ሓጎስ ሰላማዊ ሰልፍታት ክካየድ እንከሎ፣ ኣብ ገለ ክፋል ብፍላይ ድማ እዚ ሚኒስተር ምክልኻል ካብ ዝውለደሉ ከባቢ ሶማሊላንድ ናይ ተቃውሞ ሰልፍታት ተራእዩ። ምስዚ ስምምዕ ብዝተሓሓዝ ድማ ፕሬዚደንት ሶማል ሓሰን ሼክ ማሕሙድ ቅድሚ ናብ ኤርትራ ምምርሑ ኢትዮጵያ ምስ ርእሰ ምምሕዳር ሶማሊላንድ ንዝገበረቶ ስምምዕ ዝነጽግ ሕጊ ከም ዝፈረመ ዕላዊ ገይሩ። እቲ ፕሬዚደንት ብትዊተር ኣብ ዝዘርግሖ መልእኽቲ፣ ሎሚ ምሸት ነቲ መንግስቲ ኢትዮጵያን ሶማሊላንድን ዝኣተውዎ ናይ ምርድዳእ መዘክር ዝነጽግ ሕጊ ፈሪመ ኣለኹ ኢሉ። እቲ ፕሬዚደንት እቲ ሕጊ ሓድነትናን ልኡላውነትናን ከምኡ ድማ ግዝኣታዊ ምሉእነትና ንምሕላው ኣገዳሲ ምዃኑ እዩ ገሊጹ። ኣብታ ንኽልተ ዓመታት ብዝቐጸለ ኲናት ኣመና ዝተሃስየት ትግራይ ብሚልዮናት ዝቑጸሩ ሰባት ንድርቅን ጥሜትን ተቓሊዖም ከም ዝርከቡ ተገሊጹ። ብሰንኪ እቲ ኣብ መንጎ ማእከላይ መንግስትን መሻርኽቱን ሓይልታት ትግራይን ንኽልተ ዓመታት ዝተኻየደ ኲናት ኣማኢት ኣሽሓት ሰባት ከም ዝሞቱ ይግመት። እቲ ኲናት መነባብሮ፣ ሕርሻ ንኽዓንዉ መንቀሊ ካብ ምዃኑ ብተወሳኺ ኣማኢት ኣሽሓት ሰባት ካብ መረበቶም ተመዛቢሎም ንኽነብሩ ስለ ዝተገደዱ ህዝቢ ትግራይ ንብዙሕ ማሕበረ ቁጠባዊ ጸገማት ከም ዝተቓልዐ ተገሊጹ ኣሎ። ኣብ ገለ ከባቢታት ዘጋጠመ ድርቂ ወራር ዕስለ ኣንበጣ ተወሲኽዎ ነቲ ኩነታት ከም ዘጋደዶ እውን ይንገር። ብጀካ እዚ ሕጽረት ዝናብ ኣጋጢሙን ትካላት ረድኤት ሰብኣዊ ሓገዝ ብምቁራጾምን ሰባት ብጥሜት ይሞቱ ከም ዘለዉ ሰብ መዚ እቲ ከባቢ ብተደጋጋሚ ገሊጾም ኣለዉ። ኣብዚ እዋን ብፍላይ ኣብ ሓሙሽተ ዞባታት እቲ ክልል ብዘጋጠመ ድርቂ ብሚልዮን ዝቑጸር ህዝቢ ንሓደጋ ጥሜት ከም ዝተቓልዐ ሰብ መዚ እቲ ክልል ኣፍሊጦም እኳ እንተኾኑ፣ ሰበ ስልጣን መንግስቲ ፈደራል ግን ጥሜት ኣሎ ንዝብል ነጺጎም ኣለዉ። ህይወት ናይቶም ብሰንኪ ድርቂ ንጥሜት ዝተቓልዑ ሰባት ንምድሓን ሓገዝ ዘተኣኻኸበ ብፕሬዚደንት ግዝያዊ ምምሕዳር ትግራይ ዝምራሕ ክልላዊ ሓይሊ ዕማም እውን ተጣይሱ ኣሎ። እቲ ክልላዊ ሓይሊ ዕማም ወግዓዊ ኣብ ዝተገብረሉ መድረኽ ኮሚሽነር ኮሚሽን ምክልኻል ሓደጋን ቅድመ ምድላውን ትግራይ ዶክተር ገብረሂወት ገብረእዝጋብሄር፣ እቲ ከቢድ ዝበሃል ድርቂ ኣብ ትግራይ ብ1951 ብ1977 ብኣቆጻጽራ ግእዝ ዝነበረ እዩ። ካብኡ ዝገደደ እዩ ገጢምና ዘሎ ምባሉ እውን ይፍለጥ። ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ብወገኑ፣ እቲ ኣጋጢሙ ዘሎ ቅልውላው ምስቲ ብ1977 ብኣቆጻጽራ ግእዝ ዘጋጠመ ድርቂ ብምንጽጻር 91 ሚእታዊት ትግራይ ሓደጋ ሞትን ጥሜትን ኣንጸላልይዎ ኣሎ ክብል ኣፍሊጡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።